سلام كبرات تخاتلتي داسني اكستران لو مشو عتلكاتيت كلتشان عيسران سلستنا بستدالو زيناتات ابيتي بيامس غداي اورتكساويت بيت كريستيان تهاجر بزتحاز الليم كدان بمخدانهم قال زيغاتات اغلغلوت كم استخلكو لمطرعم ጌታቸው ረዳ ምስ ቀዳይ ሚኒስተር አብይ አህመድ አብስተራኸበሉ እዋን ብዛዕባ ዝገበሩ ወዘተ አመልኪቱ ሂብዎ ዘሎ ዝርዝር ሓበሬታ ንግዳዊ ባንክ ኢትዮጵያ ኣብ ትግራይ ጨንፈራቱ ክኸፍት ምጅማሩ ኤርትራ ኣብ ህንድ ኣብ ዝካየድ ዘሎ ፌስቲቫል ትሳተፍ ምህላዋ ምሕባሩን ኣብ ኢኳዶር ብጥይት ዝተቐትለ ፖለቲከኛ ከንቲባ ከተማ ኮይነ መምራጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ኦርቶዶክሳዊት ተዋህዶ ቤተክርስቲያን ኢትዮጵያ ዘጋጠመ ፍጻመ ስዒቡ ምስቲ ዱረት ጀሚሩ ዘሎ ጾም ነነዌ ጎኒ ብዙሓት ሰባት ኣብ ዝተፈላለየ ከባቢታት እቲ ሃገር ብመሰረት ዝቐረበ ጻውዒት ጸሊም ተኸዲኖም ምህለላ ይገብሩ ከም ዘለዉ ተሓቢሩ። እዚ ናይ ቅዱስ ሲኖዶስ ውሳነ ቅድሚ 2 ሰሙን ዝተኣወጀ ኮይኑ ካብ ሕግን ስርዓትን ቤተክርስቲያን ወጻኢ ኮይና ኣብ ዝበሃል ኩነታት ብሰለስተ ጳጳሳት 26 ጳጳሳት ድሕሪ ምሻሞም ብዘጋጠመ ፍጻመታት መሰረት ብምግባር እዩ። ይኹን እምበር ነዚ ጻውዒት ናይ ሲኖዶስ ተቐቢሎም ኣብ ግብሪ ዘውዓሉ ገለ ኣመንቲ قال كبابيتات بحالتات صتا بتحت قيده خمسه اتون قبل اليوم دما بدلات كم استفصمن نايتا بيت كريستيان كفل ركب حبيرو اتنايتا بيت كريستيان كفل ركب بتوسخي قال منغستاويان كوم دما ولقاويان تكالات سرحتانياتاتن صليم كدان كخدون كم زيبلهم بقالاتن بصحفن كم زحبره صليم كدان استخدنا عمول دما اغلغلوت مهاب يقطوا كم زلوا تكفل حبيرو نمعكن زينا بي بي سي قالوم زهاو نبرت ختمه اديس ابا صليم كدان بمخدانهم نبتن اغلغلوت نمدلاي زخدلن تكالات መንግስት ከይተረፈ ከም ዝተኸልከሉ ገሊጾም እቶም ነበርቲ ብሰንኪ ሕብሪ ክዳውንቶም ኣገልግሎት ከይረኽቡ ካብ ዝተኸልከሉን ትካላት ኣብያተ ጽሕፈት ንኡስ ወረዳ ኣብያተ ጽሕፈት እቶትን ኣብያተ ጽሕፈት ፖሊስን ከም ዝርከብዎም ገሊጾም ኣለዉ። እዚ ከምዚ ንከሎ ድማ ባይቶ ሰብኣዊ መሰላት ኢትዮጵያ ጸሊም ክዳን ዝለበሱ ውልቀ ሰባት ይእሰሩን ይሳቆዩን ከም ዘለዉ ገሊጽላ። ሓደ ካብቶም ኣብ ቤት ፍርዲ ብዛዕባ እዋናዊ ጉዳይ ቤተ ክርስቲያን ዝካትዑ ዘለዉ ጠበቃታት ከም ዝበለ ድማ ብሰንኪ ሕብሪ ክዳውንቶም ንሰባት ምግፋዕ ምግሃዝ ሰብኣዊ መሰላት ይኢሉ። ምዝብ ዝተሓዝ ድማ مرحت ሃይማኖት ኦርቶዶክስ ተዋህዶ ቤተክርስቲያን ኢትዮጵያ ዝተፈጥረ ጸገም ስፍሓትን ዕምቆትን ተረዲኦም ለዝብን ይቕሬታን ምእራምን ከቀድሙ ኣለዎም ክብል ቤት ምኽሪ ሃይማኖታዊ ጉዳያት ኢትዮጵያ ሓቲቱ። ናይቲ ጸገም መጓሃር ከም ዝተሓሳሰበ ዝገለጸ እቲ ቤት ምኽሪ መንግስታት ፌደራልን ክልላትን ኣብ ውሽጢ እታ ቤተክርስቲያን ዝተፈጥረ ሽግር ብናይታ ቤተክርስቲያን ሕጊ ቆኖናን ስርዓትን ክፍታሕ ሓላፍነቶም ብዓንቀጽ 1127 ሕገ መንግስቲ ከም ዝእዘዙ ኣተሓሳሲቡላ። أبزح الفقرة معلتات أبي إثيوبيا بكل دبوب وجن منقص فدرالن مرحت تجرين توكيلهم سمع سلام استفرارو ما أكلت بأكل تراخيبهم زنبرو خينهم مرح جوجله تزاتي تجري جيتا جوردا نمع كان زينا كل التجري أبزهاب ومجلسي تستخيد ذاته سمع سلام بريتوريا كابز فتسام سلسة ورحمل لا كسب لهم زخدني رحقات انتي مثل انتي يقدل انتي تسقمات يقان فنالو بخمين نفتحيا ما بزبل قم نمكبر زعلم مدرخين يركب الجليتو أبتي مسقداي منستر أبي أحمد زقبورو ركب ጉዳይ ሰራዊት ኤርትራ ከም ዝተለዓለ ዝገለጸ ጌታቸው ረዳ ብውሕዱ ከም ኣሃዱታት ካብ መብዛሕቱ ከባቢታት ትግራይ ወጽኦም እዮም። ሕጂ እውን ዘይወጽሎም ከባቢታት ግን ኣለዉ። ብዝተወደበ መንገዲ ዝንቀሳቐሰሎም ከባቢታት ከም ዘለዉ ንፈልጥ ኢና። ኣብቲ ዘተውን ኣቕሪብና ኢና ንኽወጹ ብወገን መንግስቲ ኢትዮጵያ ሕቶ ቀሪብሎም እዩ። ኣብዚ ወጽሉ ድማ በሰላም ንኽወጹ ምድላው ጌርና ኢና ኣፋኒናዮም ዝብል እዩ ተነጊርና ክብል ተዛሪቡ። ይኹን እምበር ኣብ ገለ ከባቢታት ሕጂ እውን እቲ ውጽእ ምባል ከም ዘሎን መልኢኻ ክፍጸም ከም ዝግባእን ብምጥቃስ ብፍላይ ኣብ ከባቢታት ኣዲያቦ ከምኡ ድማ ኣብ ኢሮብ ዘሎ ኩነታት ኣዝዩ ዘሰክፍ ምዃኑ ሰራዊት ፌደራል ኣብ ተኸባቢታት ዶብ ናይ ምሕላው ስራሕ መልኡ ክሰርሕ ተራዳዲና ኣለና ክብል ሓቢሩ። ኣብ ኢሮብ ሙሉ ብምሉእ ሰራዊት ምክልኻል ፌደራል ንኽኣቱ ኣብቲ ዘተ ከም ዝተረዳድኡ እውን ኣብ መግለጺኡ ኣፍሊጡሎ። ኣብ መወዳእታ ድማ ጌታቸው ረዳ ብሓፈሻ ግን ኣብቲ ዝገበርናዮ ዘተ ምስ ምውፃእ ሰራዊት ኤርትራ ብዝተሓዝ ዝተወገነ ዘተባብዕ ስራሕ ከም ዘሎ ኢና ርኢና። ብተመሳሳሊ ሓይልታት ኣምሓራ እውን ካብ ብዙሕ ከባቢታት ክወፁ ዝተገብረሉ ኩነታት ኣሎ። ግን ድማ ኣብ ከባቢ ጸለምቲ ምዕራብ ትግራይ ውስን ከባቢታት ደቡብ ትግራይ መልኡ ዘይተሰርሐ ስራሕ ከም ዘሎ ንረዳዳ ኢና ክብል ሓቢሩ። ብዛዕባ ባጀትን ምጥያስ ጊዜያዊ መንግስትን ብዝምልከት ድማ ጌታቸው ረዳ ባንኪ ናብ ኣገልግሎት ከም ዘይተመለሰ ኢና ንቆጽሮ። ኣብቲ ምስ ቀዳሚ ሚኒስተር ዝገበርናዮ ዘተ ናብ ትግራይ ገንዘብ ብምልኣኽ ባንክታት ናብ ኣገልግሎት ንኽምለሳ ተወሲኑሎ። ኣብ መንጎና ሙሉእ ምትእማን ተፈጢሩ ኣሎ ኢልካ ምውሳድ ኣይከኣልን። ሰፊሕ ዘይምትእማን እዩ ዘሎ። ስለዚ ኣብ ዝሓፀረ እዋን ናይ ጊዜያዊ መንግስቲ ጉዳይ እንተወዲእኹም ባጀት ብቁልጡፍ ክንለቀልኩም ኢና ዝብል ድልውነት ኣሎ። ንህዝብና ዘረብሕ ምትዕራያት ክንገብር ኣገዳሲ
ምዃኑ ኣብዚ ሓፀረ ግዜ ንኹሉ ዘሳተፈ ስራሕ ብምስራሕ ግሉጽነትን ተኣማንነትን ብዘለዎ መንገዲ ነዚ ክንሰርሕ ኢና ስለዚ ናይ ባጀት ሕቶ ኣይተመለሰን ኣሎ ምክንያቱ ድማ ናይ ግዝያዊ መንግስቲ ጉዳይ ከም ሓደ ቅድሚ ኩነት ስለ ዝተቐመጠ ክብል ኣረድዩ ጌታቸው ረዳ መግለጺኡ ብተወሳኺ ህወሓትን መንግስቲ ትግራይ ናብ ዝቐረበ እዋን ኣብ ዘካየድዎ ጽዑቕ ኣኼባታት ንኹሉ ዘሳተፈ ናይ ስግግር መንግስቲ ንምጥያስ ንሰርሕ ኣለና ክብል ሓቢሩ ካልእ ምስ ጉዳይ ብዝተሓዝ ድማ ንግዳዊ ባንኪ ኢትዮጵያ ሎሚ ኣብ መቐለን ገለ ካልኦት ከተማታት ትግራይን ዝርከቡ 31 ጨንፈራቱ ደጊሙ ከም ዝኸፈተን ሙሉእ ናይ ባንኪ ኣገልግሎት ክህብ ጀሚሩ ከም ዘሎን ክገልጽ እንከሎ ተወሳኺ 16 ጨንፈራት ናይቲ ባንኪ ድማ ኣብ ትግራይ ኣብ ቀረባ እዋን ክኽፈቱ ምዃኖም ፕሬዝደንት ናይቲ ባንኪ ኣብ ሳኖ ሎሚ ወግዓዊ ገይሩ ኤርትራ ኣብቲ ኣብ ህንዲ ዝካየድ ዘሎ ዓለም ለኻዊ ምርኢት ባህልን ስነ ጥበብን ትሳተፍ ከም ዘላ ተገሊጹ ኣብዚ እዋን ኣብ ህንዲ ካብ 3 ለካቲት ጀሚሩ ዓለም ለኻዊ ምርኢት ባህልን ስነ ጥበብን ይካየድ ዘሎ ኮይኑ እዚ ዓለም ለኻዊ ምርኢት ከዓ ሕጂ ንመበል 36 ግዜ እዩ ዝካየድ ዘሎ ብመሰረት ብወገን ኤርትራ ወፂኡ ኣብ ዘሎ ሓበሬታ ድማ ኣብዚ ዓለም ለኻዊ ምርኢት ባህልን ስነ ጥበብን ንኤርትራ ወኪላ ጉጅለ ባህሊ ስብሪት ትሳተፍ ከም ዘላ ተገሊጹ ሎሚ 7 ለካቲት ከዓ እታ ንኤርትራ ወኪላ ኣብቲ ምርኢት ትሳተፍ ዘላ ጉጅለ ባህሊ ስብሪት ንባህላዊ ብዙሕነትን لمدتاتن حزب ኤርትራ ዝገልጽ ስነ ጥበባዊ ምርኢት ኣቕሪባላ ኣብቲ ክሳብ ዕለት 19 ለካቲት ዝቕጽል ዓለም ለኻዊ ምርኢት ባህልን ስነ ጥበብን ካብ መላእ ዓለም ዝመጻ ባህላውያን ጉጅለታት ይሳተፋ እየን ዘለዋ እዚ ብስራጅ ኩንድ ህንዲ ዝፍለጥ ዓለም ለኻዊ ምርኢት ባህልን ስነ ጥበብን ዝተፈላለዩ ሙዚቃዊ ምርኢታትን ከምኡ ድማ ቅርጻታትን ባዛርን ዘጠቓለለዩ እዚ ኣብ ህንዲ ዝካየድ ዓለም ለኻዊ ምርኢት ባህልን ስነ ጥበብን ሓደ ካብ ዝዓበዩ ፌስቲቫላት ህንዲ ኮይኑ ካብ መላእ ዓለም ድማ ልዕሊ 1 ሚልዮን በጻሕቲ ከም ዝስሕብ ይፍለጥ ኣብ ሃገር ኢኳዶር ምርጫ ክግበር ምድላዋት እንዳተገበረን ኮለ ድምጽ ቅድመ መሃቡ በጢት ዝተቀተለ ኣብቲ ምርጫ ሳተፍ ዝነበረ ፖለቲከኛ ከንቲባ ከተማ ፖርቶ ሎፔዝ ኮይኑ ተመሪጹ ወድ 41 ዓመት ፖለቲከኛ ዑመር መንዴዝ ዝሓለፈ ቀዳም ብዑጥቃት በጢት ተቀቲሉ እቲ መሰራሕተኛ ጎስጓስ ምርጫ ዝነበረ ፖለቲከኛ በትስ ተተኮሰሎም ጠያይቲ ህይወቱ ከስእን ኮለ ካለ መስኡ ዝነበረ መንእሰይ ወን ህይወቱ ከምሳኣነ ፖሊስ ሓቢሩሎ ናይ ኣማሓደርቲ ምርጫ ኣብ ኢኳዶር ኣብቲ ሃገር መሳሰጋገርቲ ዕጸፋርስን ዝተወደበ ገበናውያን ጉጅለታትን بزتحاز نتفتات بزرائيل لزل أواني تخايدو أبتهاجر أبوان مرجع حسيات بوليتيكينيات كقتلو إذن مجمر تازيكونه قد مخلط سومن كنتيبا كتما ساليناس زوادا درز نبر بوليتيكينيا بتأيد تهريم تقتيليو كسب حجب زول حبري تقام مسقتلتتي كنتيبا خوين زت تمرت عمر مندز بزت أساسر أبتحت قيد زقاته والكسب يلن نعين مسخر كم زحبرو إتن عمر مندز زقتله والكسب وموتر سايكل كم زملة حابيرم أبتا أبلاتين أمريكا تركب هاجر إكوادور زتود دبجبن مبزحوز شغله بريزيدنت تهاجر غوليرمو لاسو نتقتلت كونين ولا ات بريزيدنت اب قوام تهاجر بزح لوطات نمغبر زيغاتات دمصم كهو غيريو كابتم لوطات كا اب كالوت هاجرات بحجز دلي سبات احلف كام هابير كبوام ابز زحلف عامتات اب تهاجر استودب جبن بموسخو اب كم بعل امريكا زامسل هاجرات زتفردو جبننياتات اكوادور احلف كام هاب بمنصر صتان وصايتاتن زحاجه امراص يكبلو بوليتيكانياتات تهاجر يكاتعلو غوربت اكوادور زخنت كولومبيا كاب 1997 حق منغست كبز محيشات حيزا نغادو عصفارس ناب امريكا احلفا كتبيا صنيحا اكوادور ون نزن متكبر رفرندم اكايدا كونت نبرت اتم محياش قوام غنا فقادنا حزبي ايرخبن نحجز تدالو الزيناتات ازينيرو بكالك سب نرخب سلام نعخم